ሓደ ዘንበብክዎ ሲ ብጣዕሚ ተገርም፣ ንኩላትኩም ከካፍለኩም ኢለ እየ እቲ ሓሳብ ረኺበያ። መልኣኽ ሲ ናብ እግዚኣብሔር መጺኡ ሕቶ ሓቲትዎ። እግዚኣብሔር ኢልዎ፣ ድሕሪ ኩሉ ሲ ኩሉ ምስ ፈጠርካ፣ ንኩሉ ምስ ኣነባበርካ፣ ኣብ መወዳእታ ኣብ ሻዱሻይ መዓልቲ ድሕሪ ኩሉ ፍጥረት ሲ ንሰበይቲ፣ ድሕሪ ሰበይቲ ዝተፈጠረ የለን። ስለዚ ድሕሪ ኩሉ ምፍጣርካ ንሰበይቲ ሲ እንታይ እዩ እቲ ዕላማ? ስለምንታይ እያ ክሳብ ክንድዚ ግዜ ወሲዳትልካ? ሰማይን ምድርን ክትፈጥር ብሓንቲ መዓልቲ፣ ኣትክልቲ ኩሉ ክትፈጥር ብሓንቲ መዓልቲ። ከምዚ ግን ሰበይቲ እቲ ዝነውሐ ግዜ ስለምንታይ እያ ወሲዳትልካ ኢሉ ንእግዚኣብሔር ሓቲትዎ። እግዚኣብሔር ክምልሰሉ ከሎ፣ ሰበይቲ ክትፍጠር እንከላ ነቲ ዝጎደለ ዘበለ ኩሉ ክትምልእ፣ ንኩሉ ዝጎደለ ምእንቲ ክትምልእ። ንኩሉ ኩነታት እትሰማማዕ። ዋላ ኣብ ተግባር ክንሪኦ ከለና፣ ኣብ ዝኾነ ዓዲ ከይዳ ሰብኣይ ዶ ቀልጢፉ ዝልወጥ ዋላ ሰበይቲ እያ? ሰበይቲ እያ። ቋንቋ ከተጽንዕ ድያ? ናይቲ ባህሊ ናይቲ ዓዲ ኣዳፕት ክትገብሮ ድያ? ገለ ክትከውን ድያ? ሰብኣይ ከምታ ኣብ ዓዱ ዝነበራ እዩ ኩሉ ግዜ፣ ከማ እዩ። ከምታ ከዶ በቃ፣ በቃ፣ በቃ። ኣይመሓየሽ፣ በታ ዘለዋ ጥራሕ እዩ ዝኸይድ። ሓቂ እያ። ስለዚ ንኩሉ ምስ ኩነታት እትሰማማዕ ኢልዎ። ኣብ ሓደ ግዜ ኩሉ ክትገብር ትኽእል። እዛ ስእሊ ሲ ከመይ እያ ተረዳእካ? ኣብ ሓደ ግዜ ኩሉ ክትገብር ትኽእል። እናሰርሐት ኣብ ፍሪጅ ምግቢ ኣሎ ዶ ትዝክር። ቆልዓ ካብ መዓስ ካብ ትምህርቲ ቤት ይመጽእ ትዝክር። ክዳውንቲ ኣበይ ኣሎ ትዝክር። ሾፒንግ ኣሎ ዶ ትዝክር። እንታይ ኣሎ ዶ ትዝክር። ኩሉ ኣብ ሓደ ግዜ ክትገብር ክእለት ኣለዋ። ስለዚ ኩሉ ግዜ ኩሉ ኣብ ሓደ ክትገብር ትኽእል ምዃና እግዚኣብሔር ፈጢርዋ። ብክልተ ኢዳ ኸዓ፣ በዘን ክልተ ኢዳ ኸዓ ንኹሉ ስራሕ ትሰርሖ። ንኹሉ። ስለዚ ሰበይቲ ኩሉ ትኽእል ኮይና ተፈጢራ። ሓደ ሰብኣይሲ ኮፍ ኢሉ ኣብ ሰድያ ይሪኣ ነታ ሰበይቱ። ትሓጽብ፣ ትሰጥሕ፣ ትሓጽብ፣ ትሰጥሕ፣ ትሓጽብ፣ ኣይ፣ ንዓኽሲ ኣርባዕተ ኢድ ክህበኪ ነይርዎ ኢልዋ። ኣይ፣ ሂብኒ ነይሩ እንዲ ኣርባዕተ ደኣ፣ ተን ክልተ ደኣ ምሳኻ ኮይነን እምበሪ። ስለዚ እቲ ኩሉ ትገብሮ ኣብ ሓደ ግዜ ትገብሮ። ኩሉ ኸኣ ትሰርሕ። እንተ ሓመመት እውን ባዕላ ትለዓል። ወላ ኣብ ዓራት ኮይና፣ ኣታ እዚኣ እንዶ ከምዚኣ ግበራ። ንሕና ቀዲምና ኢና ንሓምም። ተራ ሰበይቲ ሓሚማ፣ ንሕና እውን ጽላና። ገዛ ትጽልምት ኩላ። ሓቂ እያ። ስለዚ እንተ ሓመመት ዋላ ባዕላ ትለዓል። ካብ 18 ሰዓት ክሳብ 20 ሰዓት ትሰርሕ። ከምኡ ጌራ ተፈጢራ ኢልዋ። ሕጂ እቲ መልኣኽ፣ ዋ፣ እንታይ ዓይነት እያ እዚኣ ኢሉ ከይዱ ትንክፍ እንተበላ፣ ልስልስቲ። እዛ ኩሉ ትብሎ ዘለኻሲ ልስልስቲ ሰበይቲ እያ። ነዚ ኩሉሲ ከመይ ጌራ ትኽእሎ ኢልዎ። ከመይ ጌራ ነዚ ኩሉ ትብሎ ዘለኻ ክትሰርሖ ትኽእል? እቲ ደገ እምበር እቲ ኣእምሮ ኣዝዩ ተሪር እዩ፣ ኣዝዩ ሓያል እዩ። ስለዚ ብደጊኣ ከም እትርእያ ኣይኮነትን። ብዙሕ ግዜ ኣባና ኣብ ሓደ መጽሓፍ ዘንበብክዎ እዩ፣ ሰብኣይ ባዕላቶም ዝጸሓፍዎ እዩ፣ እግዚኣብሔር ኣይበለን ከምኡ። ሰብኣይ 666 ጅማት ኣለዎ። ሰበይቲ 333 ጅማት ኣለዋ። ስለዚ ሰበይቲ በተሓሳስባኣ፣ ብክእለታ፣ ብኩሉ ካብ ሰብኣይ ፍርቂ እያ እዩ። ዝገርመኩም ብግልባጡ እዩ። ብግልባጡ እዩ። ርግጸኛ እየ፣ ቅድሚ 10 ዓመት ዝነበረት ሰብኣይ ንሰበይቱ እንተሓቲትዋ ክትነግሮ ትኽእል እያ። ንሱ ግን ናይ ትማሊ እውን እቲ ኣበይ ኢልናዮ እዩ ክመጽእ። ስለዚ ናይ ምዝካር ክእለት ዘለዋ፣ ኣእምሮኣ ኣዝዩ ተሪር፣ ሓያል ገይረ እየ ፈጢረያ ኢልዎ እግዚኣብሔር። ስለዚ ብውሽጣ ሰበይቲ ኣዝያ ሓያል እያ። ሰበይቲ ካብ መጀመርያ ንላዕሊ እናሓየለት እያ ትኸይድ። ሓደ ዘረባ ኣሎሲ፣ ሰብኣይ ሰይጣን ክጅምሮ ከሎ ብርእሱ እዩ ዝጅምሮ ኢሉ። ምኽንያቱ ምስ በለት ነታ ሰበይቲ ብማህረምቲ ድዩ ብገለ ድዩ ብገለ ድዩ መጀመርያ ሓዳር ምስ ገበ ይድህላ፣ የፍርሓ፣ ደሓር ትጽቀጥ ትጽቀጥ። ስለዚ ሰይጣን ንሰብኣይ ብርእሱ ይጅምሮ ኢሉ። ቀስ እንዳበለ ቀስ እንዳበለ ቀስ እንዳበለ ንሳ እንዳለመደቶ ንሱ እንዳለመዱ እንዳተለማመዱ ንሳ እንዳሰዓረት ሰይጣን በየን ወፂእ ኢሉ? ብእግሪ ወፂእ ኢሉ። ናይ ሰበይቲ ኸዓ ብእግሪ ይጅምር። ቀስ እንዳበለ ቀስ እንዳበለ ቀስ እንዳበለ እናተቋፃፀረቶ እናተቋፃፀረቶ ሱቕ በል ትመፅእ ሽዑ። ኣብ መወዳእታ ቀዳመይቲ ንሳ ትኸውን። ስለዚ እዮም ኣቦታትና ዓሻ ሰብኣይ፣ ሶሪ፣ ዓሻ ሰበይቲ ሰብኣያ መልካ ብሉ። ዓሻ ሰበይቲ ሰበይቱ ዘይትመልኮ ሰብኣይ እታ ሰበይቲ ዓሻ ተኾይና ጥራሕ እያ። እምበር ቀስ እናበለት ኣብ መወዳእታ በብቑሩብ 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 ኣብ ትሕቲ ቁፅፅራ ተእትዎ ሰበይቲ እያ። እግዚኣብሔር ከምኡ ገይሩ ስለ ዝፈጠራ ሓያል እያ። ስለዚ እቲ መልኣኽ መሊሱ ሓቲትዎ፣ እዚ ኩሉ ጾር ኣሰኪምካያ፣ እዚ ኩሉ ጾር ኣብ ርእሳ ኣንቢርካላ፣ እዚ ኩሉ ሓልዮት፣ ነዚ ኩሉ ንዝተረፈ ኩሉ ክትምልእ መሪርዋሲ፣ ከቢድዋሲ፣ ነቒዓሲ ትፈስስ ኣላ ኢልዎ። ከቢድዋስ ነቒዓ። እቲ መልኣኽ ኣይርድኦን እዩ። ስለዚ ሲ ነቒዓ ተጨዲዳ ኣላ፣ እቲ ጾር ኩሉ ከቢድዋ ኢልዎ። እግዚኣብሔር እንታይ ኢልዎ? ነቒዓ ኣይኮነትን ትነቢዓ ዘላ። ሓዘና ብንብዓት ትገልጾ፣ ፍቕራ ብንብዓት ትገልጾ፣ ብስራታ ብንብዓት ትገልጾ፣ ጥርጣሬኣ ብንብዓት ትገልጾ፣ ሓጎሳ፣ ብቸኝነታ፣ ቃንዛኣ፣ ኩሉ እተተንፍሰሉ ኢልዎ ንብዓት እዩ። ስለዚ ንብዓት ንሰበይቲ ኩለንትና ኢልዋ። ናይ ሓጎሳ፣ ናይ ጓሂኣ፣ ናይ ብርታዐኣ፣ ናይ ድኻምነታ፣ ናይ ኩሉ ቨንቲሌት እትገብረሉ እተውፅኣሉ መገዲ እዩ። ስለዚ ንሱ ዝተዋህባ ሓደ ናይ መሳርሒኣ ሓያል ነገር እዩ ኢልዎ። መልኣኽ ገሪምዎ። እዚኣሲ ፍልይቲ ሰብ እያ። ድሓር ኪድ ኢሉ እንተረኣያ ኸዓ ፅሪቲ፣ ፅሪቲ። ነቲ ሰብኣይ ኪድ ኢሉ እንተረኣዮ ኸዓ ረሳሕ። ጂንስ ክዳኑ ኣየፅሪ፣ ገለ ኣየፅሪ፣ ኣይቅምቀም፣ ኣይገለ። ድሓር ንክልቲኦም ኣረኣእይዎም። እዛ ሰበይቲ ፅሪቲ፣ እዚ ሰብኣይ ከዓ ረሳሕ። ከመይ ኢላ እዚ ኩሉ ከለዋ ፅሪቲ? ምኽንያቱ ካብ ሓመድ ኣይተሰርሐትን። ንሳ ካብ ኣዳም ካብ ሓመድ እዩ ተሰሪሑ፣ ንሳ ግን ካብ ኣዳም ስለ ዝተሰርሐት ፅሪቲ እያ ኢሉ መሊስሉ። ብሓቂ እተደንቕ እያ ኢልዋ። ብሓቂ እተደንቕ ሰበይቲ እያ። እተደንቕ ፍጥረት እያ። ንሰብኣይ እተደንቕ ፍጥረት እያ። ዘርዚርካ ዘይንበብ ህይወት ኣለዋ። ማንም ሰብ ዘርዚሩ ንሰበይቲ ከንብባ ኣይክእልን እዩ። ካብ መዓልቲ ናብ መዓልቲ ጠባይ ሰበይቲ ኣነ ሙሉእ ብሙሉእ ተቋፃፂረ እየ ክብል ዝኽእል ሰብኣይ የለን። ምኽንያቱ ከነንብቦ ዘይንኽእል ብክልተ ሓንጎል እትሓስብ ገይሩ እግዚኣብሔር ፈጢርዋ። ሓደ ሰብኣይሲ ኣትዩ ኣብ ባሕሪ ኣትዩሲ ተዋሒጡ ኣብ ሕፃ ተቐቢሩ። ድሓር ነዛ ኢዱ ከምዚኣ ገይሩ ውፅዋ ላዕሊ ከምዚኣ ከምዚኣ የብላ። ሓደ ወዲ ክሓልፍ ሪኦ። ድሓር ምስ ረኣዮ ውይ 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 እንዳጎየዮ ከይዱ ፍሒሩ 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 ካብቲ ሕፃ የውፅኦ። እዋይ ካብ ሞት ኣውፂኻኒ ወ ዝበልካ ንኽህበካ እየ። ሚልዮንስ ኤንድ ሚልዮንስ ዶላርስ ኣለኒ፣ ዝበልካኒ ዘበለ ኩሉ ክገብረልካ እየ፣ እንኳዕ ጥራሕ ካብ ሞት ኣድሓንካኒ ኢልዎ። ሕራይ ኢልዎ። እንታይ ክገብረልካ ትደሊ ኢልዎ። ድሓር ካብዚ፣ ካብ ካሊፎርኒያ እዩ። ካብ ካሊፎርኒያ ሲ ናብ ሃዋይ ኣነ ብኣየር ክኸይድ ስለ ዘይክእል፣ ብባሕሪ እውን ክኸይድ ስለ ዘይክእል ሲ ካብ ካሊፎርኒያ ናብ ሃዋይ ቢንቶ ስርሓለይ ኢልዎ። ኦይ፣ እሞ ዘይከኣል ኢኻ ሓቲትካ። እዚ እሞ ፈጺምካ ክትከኣል ዘይክእል ነገር ኢኻ ሓቲትካ ኢልዎ። ደሓር ኢልካ እወ፣ እሞ ካልእ በል ሓግዘኒ። ሰበይተይሲ ጠባያ ምርዳእ ስኢነያ። ከጽንዓ ኣይከኣልኩን። ፈጺመ እዚ ተበልኩ፣ እዚ ተበልኩ፣ እዚ ተበልኩ፣ ፈጺመ በቃ እቲ ኩሉ እቲ ሓደ ትልወጥ፣ እቲ ሓደ ልወጠኒ፣ እቲ ሓደ ልወጠኒ እሞ ኩሉ ጠባያታ ከጽንዓሲ ክትሕግዘኒ ገለ ክመሃር ኢልዎ። ኦ፣ እቲ ንሃዋይ መገዲ ዝበልካዮ ዋን ወይ ድዩ ቱ ወይ እዩ ክስራሓልካ ትደልዮ? ኣየናይ ኢኻ ክትሰርሖ ትደሊ? ምኽንያቱ ካብ ንዓኣሲ ነቲ ቢንቶ ምስራሕ ይሓይሽ ካብ ንዓኣ ክትፈልጣ ትፍትን እዩ ዝብሎ ዘሎ። ስለዚ ንሰብኣይ ተደንቕ ገይሩ እግዚኣብሔር ፈጢርዋ። ትእዊ ትመስል ግን ከትስሕቕ፣ ትበኪ ትመስል ግን ከትዝምር፣ ትሓዝን ትመስል ግን ከትሕጎስ፣ ብዘይ ቅድመ ኩነት ከኣ ንኹሉ ተፍቅር፣ ብፍላይ ከኣ ንውላዳ። እቲ ቆልዓ እዩ ዝኽተብ ዘሎ፣ ትበኪ ዘላ ግን፣ ተዓሚታ ዘላ ግን ታዳ እያ። ስለዚ ክሳብ ኣብ ውሽጢ ህይወት ስድረአን ዝኣተዋ እየን። ኣብ ውሽጢ ከይበልዓ ንቆልዓ ዘኾልሳ እየን። ኩሉ ግዜ ኣብ ሕቖአን ዝተሓዘለ ኣለወን ዘይወርድ። በቃ ኩሉ ግዜ ኣብ ሕቖ ወሪዱ ዘይፈልጥ ካብ ቆልዓ ምስ ተሓዘረ ክሳብ ዝኣርግ። ስለዚ እቲ መልኣኽ ብጣዕሚ ዘገርም እንታይ ኢልዎ? እዚኣሲ ፍጽምቲ እያ ኢልዎ። ፍጽምቲ ፍጥረት እያ ኢልዎ። በቃ ፍጽምቲ እያ። ሕጂ ኣምላኽ መሊሱሉ ፍጽምቲ ኣይኮነትን ኢልዎ። እኳ ደኣ ጎደሎ እያ ኢልዎ። እንታይ እዩ ጎደሎ እያ ኢልዎ? ሕጂ ካብ 18 ሰዓት ክሳብ 20 ሰዓት ሰሪሓ ዋጋ ሓቲታ ኣይትፈልጥን እያ ኢልዎ። ነቲ ትሰርሓሉ ሰዓታት ብገንዘብ ሓቲታቶ ኣይትፈልጥን እያ። ኣብ ዓድና ሰብኣይ ብራኻብ ሰብኣይን ሰበይትን ብሓንሳብ እንተመጺኦም ኣብ ጥቓ ገዛ ክብጻሕ ከሎ፣ ኣብ ካልእ ዓዲ ድዩ ኣብ ዓድና ግን ከምኡ ሪኦ ኣለኹ። ኣብ ጥቓ ገዛ ክበጽሕ ከሎ ሰብኣይ መሪሕዋ ምጽእ ጸኒሑ ኣብ ጥቓ ገዛ ምስ በጽሐ መን እዩ ዝመርሕ መሲልኩም? እታ ሰበይቲ ገዛ ክትከፍት፣ እንጌራ ክትሰርሕ፣ ብሓንሳብ እዮም ክሰርሑ ውዒሎም። ድራር ከተዳሉ፣ ኩሉ ክትገብር። ስለዚ 18 ክሳብ 20 ሰዓት ሰሪሓ ደሞዝ ግን ዘይትሓትት እዩ። ዋጋኣ እንታይ እዩ ኢልዎ? ብቓል ዝግለጽ ዋጋ ትኽፈል ኢሉ። ሕጂ እዚ እዩ እቲ ንኹላትና ኣብ መንፈሳዊ ህይወትና ድዩ ኣብ ዓለማዊ ህይወትና ዝደልዮ። እንታይ እዩ እቲ ዋጋ? እንታይ እዩ እቲ ዋጋ? እቲ ዋጋ ሕጂ ገንዘብ ኣይኮነን ኢልናዮ። ኣምላኽ ከምኡ ኢለና ኣሎ። ካብ 18 ሰዓት ክሳብ 20ን ገለን ሰዓት ሰሪሓ ዋጋ ኣይትሓትትን ኢሉ። እንታይ እዩ እቲ ዋጋ ዘይትሓትት? እንታይ ደኣ ትሓትት ኢሉ? ሓደ ካባኻ እትጽበዮ ፍቕሪ፣ ፍቕሪ ብቓል ዝግለጽ። ከም ዝፈትዋ ትፈልጥ እንድያ፣ ልብኻ ከተንብብ ኣይትኽእልን እያ። ብቓል ዝግለጽ ፍቕሪ ንዓና ነውሪ ኮይኑ ይስምዓና ከም ኣተዓባብያና። ግን ማንም ሰብ ልቢ ናይ ማንም ከንብብ ኣይክእልን እዩ። እፈትወኪ እንተበልካያ ንውሽጣ ኢኻ ትነግር ዘለኻ፣ ትዛረቦ ኢኻ ዘለኻ ነቲ ናይ ውሽጣ ሰብ። ኣብ ተዋስኦ እኳ፣ ኣብ ፊልም እኳ ኣጽኒዖም፣ ኣጽኒዖም፣ ኣጽኒዖም ተማሂሮምሲ እፈትወኪ የብልዎን። ንሕና ደኣ እሞ ኣበሃህላና እውን ካብ ውሽጢ ክኸውን ይግባእ። ፍቕርና መግለጺ እፈትወኪ እየ ካብ ውሽጢ። ምኽንያቱ እግዚኣብሔር ማንም ዘይክእሎ፣ ማንም ፍጡር ዘይክእሎ ህያብ ንዓኻ ሂቡካ ምስ ህያባ። ስለዚ እፈትወኪ እየ ዝብል ቃል ክትሰምዕ ትደሊ ዝኾነት ሰበይቲ። ካብ ዝኾነ ሰብኣይ ክትሰምዖ ትደሊ። እንታ መዓስ ጠፊእዋ ከም ዝፈትዋ እኮ ትፈልጦ እያ፣ እንታይ ምዝራብ ኣድልይዎ፣ ኣይተንብበካን፣ ዘንብብ ሰብ ወላ ሓደ ስለ ዘየለ። ስለዚ ፍቕርኻ ምግላጽ ብግብርን ብቓልን። ካልኣይ፣ ነዚ ኩሉ ዝሰራሓቶ ክትርድኣ ትደሊ። ዓቢ ሽግርና ሕጂ ኣብዚ እዩ በቃ። ሰበይቲ ዋጋኣ ገንዘብ ኣይኮነን ኢና ንብል ዘለና ሕጂ። ብገንዘብ ኣይኮነን ናታ ዋጋ። ብገንዘብ እንተ ዝኸውን ብሰዓታት እንተ ዝቑጸር ዝሰራሕናዮን ዝሰራሓቶን እውን ኣይምኣኸለናን። ግን ብምንታይ እዩ ዝግለጽ? ብምርዳእ። እዚ ኩሉ ዝገበረ። ካልእ ከ ብኸመይ ዓይነት ምርዳእ? ንትዛረቦ ኩሉ ኣቓልቦ ጌርካ እዝኒ ኮይንካ ብምስማዕ። ምኽንያቱ ሰበይቲ ናታ ጸገም፣ ናታ ሽግር ብንብዓትን ብዘረባን ጥራሕ እዩ ዝወጽእ። ርኢኹም ኣለኹም ገለ እዞም ሓያላት ሰብኡት፣ "ኪዲ ንስኻ ጽልልቲ፣ ስቐሊ" ምስ በልወን፣ ኣብቲ ክሽነ ከይደን ጣውላ እንዳቐጥቀጣ ንበይነን ይዛረባ እየን። ንበይነን ይዛረባ እየን። ምኽንያቱ ቨንቲሌት ክወፅእ ክኽእል ኣለዎ እቲ ውሽጠን። ስቕ እንተ ዓቢሰንኦ ከይፈተዋ ብዓይነን ወፅእ። ክንርድአን እደልየን። እቲ ዝብልኦ ዝዛረብኦ ኩሉ፣ ምናልባት ኩሉ ዘይክንሰምዖ ንኽእል ኢና፣ ኩሉ ክኸብደና ይኽእል እዩ። ገሊኡ ዋይ፣ እቲ ሓደ ተመለስካለን፣ እቲ ሓደ ሓታ፣ እቲ ሓደ ተመለስካለን፣ እቲ ሓደ የምፅኣ፣ እቲ ሓደ ከምኡ ክኾነካ ይኽእል እዩ። ሓደ ሓደ ይኸብደካ እዩ። ሱቕ፣ ዋ፣ እንታይ ሕጂ ኸ ነዚ ትብለሉ ክመፀካ ይኽእል እዩ። እግረይ የሕምኒ ክትብለካ ፀኒሓ፣ እንደገና ከዓ በዚኣተይ ከዓ ሕጂ ሱቕ እንተኢልካ፣ እንታይ ደኣ ሱቕ ኢልካ ኣይጠዓመካን እዩ ዘረባ እዩ። ስለዚ ኣይ እጅኺ ትሓውየ ኢኺ። ስለዚ እግዚኣብሔር ሲ ሳይኮሎጂካሊ ከምኡ ገይሩ ይፈጢሩና፣ ነናትና ነገር ገይሩ ይፈጢሩና። እዚ ህያብ ናተን እዩ። እዚ እግዚኣብሔር ንዓና ዝህበና ህያብ ነገር እዩ። ካልእ ኣብ መጽሓፍ ቅዱስና ዝነግረና ኣብ ኦሪት ዘዳግም ምዕራፍ 24 ቁጽሪ 5፣ ሓደ ሰብኣይ ሰበይቲ ምስ ኣተወ ናብ ውግእ ኣይውጻእ፣ ገለ ናይ ዕዮ ነገር ኣይጽንዓዮ፣ ሓንቲ ዓመት ኣብ ቤቱ ሓራ ይኹን፣ ነታ ዝወሰዳ ሰበይቲ ኸኣ ግዜ ሃባ ባህ የብላ ይብል። ግዜ እዚኣ እታ ዓባይ ጸገም ናይ ኩላትና እያ። ግዜ ትጸግብ ሰበይቲ የለን፣ ግዜ ዝህብ ሰብኣይ ከኣ የለን። እዚኣ ዓባይ ሽግር እያ። ስለዚ ኣንስቲ ከምታ ዝበልኩኹም ናተን ፍራስትሬሽን፣ ናተን ሽግር፣ ናተን ጸገም፣ ናተን ጓሂ፣ ናተን ኣብ ስራሕ ዝወዓለኦ ብዘረባ እየን ቨንቲሌት ዝገብርኦ ኢለ። ከውፅኦ ዘለወን ስለ ዘለወን እንታይ እየን ዝደልያ ሕጂ? ኮፍ ኢሉ ዝሰምዐን። ቴሌቪዥን ወሊዕካ ሰምዓክ ከለኹ፣ ውይ እንዳበልካ ትሰምዐ እንተኾንካ ይሰምዓካ እያ። ስለዚ ኩላትና ሓደ ዓይነት ልምዲ ክንገብር ንክእል ኣሎና። ኣትሊስት 15 ደቂቕ፣ 20 ደቂቕ ቴሌቪዥን ኣጥፊእና፣ ኮምፒውተር ኣጥፊእና፣ ገለ ኣጥፊእና፣ ኮፍ ኢልና እስከ ክንደየናይ ኢና ናይ ቡን ግዜ ዘለና ምስ ኣንስትና? ኮፍ ኢልና ኩሉ ኣጥፊእና፣ ኩሉ ኣቐሚጥና። ሕጂ እኳ ዋላ ንሳተን እውን ለሚደን እየን። እዛ ከምዚኣ ጸገም እዩ። ዋላ ኣብታ ክስታየን ኮይነን ሕጂ ከምኣ ለሚደን እየን። ንሱ ሕጂ ጸገም ኮይኑ እዩ። ካብቲ ክውንነት ዓለም ኩሉ ኣብቲ ቪርቹዋል ወርልድ ኣትዩ፣ ኣብቲ በቃ ኣብ ገዛ ነንበይንኻ ኮይኑ። ሕጂ ኩሉ ሰብ ኣብ ገዝኡ ምስ ዘሎ ገዲፉ፣ ምስ ኤውሮጳ ዘሎ ድዩ፣ ምስ ኣብ ገለ ዘሎ ድዩ፣ ምስ ገለ ዘሎ ዝዘራረበሉ እዋን እዩ። ግን ናይ ብሓቂ ህይወታዊ ዝኾነ ነገር ክህልወና እንተኾይኑ፣ ኩሉ ኣጥፊእና ኣትሊስት 15 ደቂቕ ኮፍ ኢልና ስራሕ ከመይ ወዓለ፣ እንታይ ነይሩ ኢልና ናይ ቡን ግዜ ክህልወና ይደሊ። 15 ደቂቕ ኣይክንስእንን ኢና፣ እንተሓሰመ እንተሓሰመ። ስለዚ ግዜ ይደልያና እየን ካባና ማለት እዩ። ገለ ብተፈጥሮ ዲክተተርስ ሰብኡት ክንከውን ኣይግባኣናን እዩ። ኣብ ገዝኦም ቤት ማእሰርቲ ዝሰርሑ ሰባት ኣዝዮም ብዙሓት እዮም። ነቶም ደቆም ዘርዕድዎም፣ ነታ ሰበይቶም ዘርዕድዋ፣ እቲ ገዛ ብፍርሓትን ብሰቆቓን ዝነብር፣ ኣብ ውሽጢ ገዝኦምሲ ሰብ ዘይፈልጦ፣ ቤት ፍርዲ ዘይብሉ፣ ጠበቓ ዘይብሉ ቤት ማእሰርቲ ዝመሃዙ ሰባት ኣለዉ። በቃ ዝገበሩ ኣብ ገዝኦም ኩሉ ዝርዕደሎም። እግዚኣብሔር ንሰበይትኻ ይኹን ንደቅኻ ንዓኻ ዋንነት ኣይሃበካን። ዋንኦም እግዚኣብሔር እዩ። ሰበይቲ ህያብ እግዚኣብሔር እያ ኢልና። ውሉድካ ህያብ እግዚኣብሔር እምበር ንስኻ ዋንኦም ኣይኮንካን። ጥራሕ ኣብ ገዛ ኣብነት ኮንካ ክትኣሊ ከም ዘለካ እግዚኣብሔር ይደልየካ። ስለዚ ገለ ብተፈጥሮኦም ሰባት ብባህርያቶም ኔጋቲቭ ዝኾኑ ሰባት ኣለዉ። ዝኾነ ጽቡቕ ውጽኢት ናይ ሰብ ደስ ዘይብሎም፣ ጽቡቕ ውጽኢት እንተረኣሪኦም ናይ ሰብ ድቃስ ስኢኖም ዝሓድሩ ዝቕንዘዉ፣ ተጋግዮም ዘይፈልጡ ኣብ ገዝኦም ብጀካ ሰበይቶምን ደቆምን ካልእ ሰብን ንሳቶም ዘይጋገዩ። ንኹሉ ሰብ ንዓሽኡ ድዩ ንደንቁርኡ ድዩ ንምሁሩ ድዩ ንኹሉ ዘቃልሉ ዝንዕቁ ከምኡ ዓይነት ባህርያት ዘለዎም ሰብ ኣሎ። እዚ ናይ ተፈጥሮ ባህርያት እዩ። ግን ንሕና ከም ሰባት ኣብ ዓለም ክልተ ርእሲ ኣብ ሓደ ገዛ ክንነብር እንከሎና ሓዳር ብሓደ ሰብ ትስከሞ ኣይኮነን። ሓዳር ኣዝዩ ከቢድ እዩ። ከቢድ ስለ ዝኾነ ኢኻ እግዚኣብሔር ክልተ ሰብ ተሰከምቱ ገይሩ ሂቡና። ክልተ ሰብ ተሰከምቱ። ስለዚ እናተሓላለና እናተፀዋወርና ክንነብሮ ዝግብኣና ሓደ ዓቢ ነገር እዩ። ኣምላኽ ብማዕርነት ተፀዋዊርና ክንከይድ ፈቒዱ። ሰብኣይ ርእሲ ሰበይቲ እዩ እንተበለ፣ ሰበይቲ ድማ ዘውዲ ሰብኣያ እያ ኢሉ። ሰብኣይ ርእሲ እንተኾይኑ፣ እታ ሰበይቲ እውን ብልዕሊኡ እያ። ስለዚ ኩላትና ብዘይታ ሰበይቲ ንጉስ ክኸውን ኣይክእልን እዩ። ብዘይታ ሰበይቲ ኣቦ ክኸውን ኣይክእልን እዩ። ብዘይታ ሰበይቲ መራሒ ክኸውን ኣይክእልን እዩ። ዋ፣ ኣብ ዓድናሲ ንቡር ደለካ፣ ሓዳር ደለካ እኮ እዩ ዝበሃል፣ ገዛ ደለካ እኮ እዩ ዝበሃል። ሰበይቲ ገዛ እያ፣ ንቡር ደለካ እዩ ዝበሃል። ስለዚ ናይ ብሓቂ ከም እቲ ዝሓለፈ ኣብ ኣዴታትና ዝተፈጸመ ማእለያ ዘይብሉ ግፍዕን ኣደራዕን ኣባና ከይድገም ክንጥንቀቕ ክንክእል ኣለና። ብፍላይ ኣብዛ ዓዲ ንነብር ዘለና ሰባት ክንጥንቀቕ ክንክእል ኣለና፣ ክንርዳእ ክንክእል ኣለና። ተጸዋዊርካን ተሓጋጊዝካን ሞሳ ናታ ፈሊጥካን ንስኻን ተኸባቢርካን እንተኺድካ ጥራሕ እቲ ህይወት ክድፋእ ዝኽእል። ካብኡ ዝተረፈ ኣቦይ ከምዚ እንዲ ነይሩ፣ ኣነ ኸዓ ከመይ ገይረ ሕጂ ክልወጥ እየ ዝበሃል ዘረባ ኣብ ዘለናሉ ስለ ዘይሰርሕ ተረዳዲእና ክንከይድ እግዚኣብሔር ይደግፈና። ኣብ ውሽጢ ገዛና ንብዓት እናዕቆርና ኣይንኺድ። ስለዚ ኣዴታት እንኳዕ ነዚ በዓል ዝብጻሕክን ርሑስ ዓመት ትግበረልክን። ኣቦታት ከኣ ኣብታ መዓልትኹም ከኣ ብዛዕባ ናታትኩም ክንዛረብ ኢና። እተን ኣንስቲ እንታይ ይገብራና? ሕጂ ንሕና እንታይ ንገብረን ኢና ንብል ዘለና። ኣብቲ ናትኩም ምስ በጽሐ መዓልቲ ኣቦታት ከኣ ንዓኣተን ክንቋየቖን ኢና። ስለዚ ኩላትና ግን ተረዳዲእናን ተጸዋዊርናን ክንከይድ እግዚኣብሔር ይደግፈና። ኩሉ እግዚኣብሔር ዝሃበና ዓቢ ህያብና እዩ እሞ፣ ፕሊስ ኣይክእሎን እየ ኣይንበል። እግዚኣብሔር ዘይንኽእሎ ነገር ኣብ ህይወትና ኣይሃበናን እሞኒ፣ ተረዳዲእናን ተጸዋዊርናን ንኺድ። ክብሪ።